ኲናት ሱዳን ድሕሪ ምጅማሩ ሰራዊት ሱዳን ከም ግዝያዊት ርእሰ ከተምኡ ገይርዋ ዘሎ ፖርት ሱዳን ሕጂ እውን ንሳልሳይ መዓልቲ በቲ ኣንጻር ሰራዊት ሱዳን ዝዋጋእ ዘሎ ግን ከኣ ካብ ማእከል ሱዳን ተደፊኡ ዝርከብ ሓይልታት ቅልጡፍ ደገፍ መጥቃዕቲ ሰብ ኣልቦ ነፈርቲ ተፈጺምዋ ምህላው ተገሊጹ። ኣብ ሱዳን ኲናት ሕድሕድ ካብ ዝጀመረ ንድሓር ሓይልታት ቅልጡፍ ደገፍ ንመብዛሕትኡ ክፋል ካርቱም ድሕሪ ምቁጽጻሩ ብጀነራል ዓብዱልፈታሕ ኣልቡርሃን ዝምራሕ ሰራዊት እቲ ሃገርን መንግስትን ንፖርት ሱዳን ከም ቀንዲ ማእከላይ ቤት ጽሕፈቱ ገይሩ እዩ ክጥቀመላ ዝጸንሐ። እዚ ኣብ ፖርት ሱዳን ዝተፈጸመ ተኸታታሊ መጥቃዕቲ ሰብ ኣልቦ ነፈርቲ ሰራዊት እቲ ሃገር ንሓያሎ ከባቢታት ካርቱም ብቕልጡፍ ድሕሪ ምቁጽጻር ኣብ ልዕሊቶም ብሕሜቲ ዝምርሑ ሓይልታት ቅልጡፍ ደገፍ ልዑል ዓወት ድሕሪ ምምዝጋቡ ሰሙናት ጸኒሑ እዩ ተፈጺሙ ዘሎ። ፖርት ሱዳን ዋና ቤት ጽሕፈት ወተሃደራዊ ሓይሊ ሱዳን ካብ ምዃን ወጻኢ ብሰንኪ እቲ ኲናት ኣብ ከቢድ ሰብኣዊ ቅልውላው ንዝርከብ ህዝቢ ሱዳን እውን ሓገዝ ዝኣትወላ ቀንዲ ኣፍ ደገ ኮይና እያ ዘላ። ሰራዊት ሱዳን ነቲ ኣብ ልዕሊ እታ ከተማ ንሰለስተ መዓልታት ተኻይዱ ዘሎ ናይ ሰብ ኣልቦ ነፈርቲ መጥቃዕቲ ሓይልታት ቅልጡፍ ደገፍ ከም ዝፈጸሞ ዕላዊ ክገብር እንከሎ ኣብ ልዕሊ እቲ ጉጅለ ድማ ግብረ መልሲ ከም ዝህብ ኣፍሊጡ ኣሎ። ይኹን እምበር ሓይልታት ቅልጡፍ ደገፍ ክሳብ ሕጂ ብዛዕባ እዚ ንሰለስተ መዓልታት ተፈጺሙ ዘሎ ናይ ድሮናት መጥቃዕቲ መግለጺ ኣየውፀን ኣሎ። ድሕርቲ ኣብ ፖርት ሱዳን ንሰለስተ መዓልታት ተፈጺሙ ዘሎ መጥቃዕቲ ሰብ ኣልቦ ነፈርቲ ካብ ቀንዲ ወደብ ናይታ ከተማ ክሳብ ማዕረፎ ነፈርቲ ዘሎ ከባቢታት ሓዊሱ ኣብ ዝተፈላለየ ከባቢታት ናይታ ከተማ ብዙሕ ትክን ዝቃጸል ከባቢታትን ይረአ ምህላው ናይ ዓይን መሰኻኽር ይገልጹ። ኣብታ ከተማ ብዝተፈጸመ ተደጋጋሚ መጥቃዕቲ ሰብ ኣልቦ ነፈርቲ ኣብዚ እዋን ናይ ነፈርቲ ምንቅስቓስ ተደሪቱ እዩ ዘሎ። እቲ መጥቃዕቲ ሰብ ኣልቦ ነፈርቲ ብጀካ እቲ ወደብን ማዕረፎ ነፈርትን ንሓደ መመንጨዊ ሓይሊ ኤሌክትሪክን ሆቴልን ዕላማ ከም ዝገበረ እውን ተገሊጹ ኣሎ። ሓይልታት ቅልጡፍ ደገፍ ንከተማ ፖርት ሱዳን ቀንዲ ዕላማ ገይሩ ብድሮናት ማለት ብሰብ ኣልቦ ነፈርቲ ዘጥቅዓሉ ዘሎ ምኽንያት እታ ከተማ ሰራዊት ሱዳን ኣጽዋር ብምእታው ሓይሉ ክድልብ ኣብ ጥቕሚ የውዕላ ስለ ዘሎ ምዃኑ ተንተንቲ ይገልጹ። ናይዚ ምኽንያት እዩ ከዓ ሓደ ካብ መጥቃዕቲ ናይዚ ሰብ ኣልቦ ነፈርቲ ንመኽዘናት ነዳድን ወተሃደራዊ መዓስከራት ሰራዊት ሱዳንን ዕላማ ዝገበረ። ፖርት ሱዳን ብጀካቲ ካብ ካርቱም ድሕሪ ምውፅኡ ኣብኣ ተዓቒቡ ዘሎ መንግስቲ ሱዳን ምዕቋባ እታ ከተማ ብኣማኢት ኣሽሓት ዝቑጸሩ ካብ ዝተፈላለዩ ከባቢታት እታ ሃገር ብሰንኪ ኲናት ዝተመዛበሉ ዜጋታት እውን የዕቒባ ትርከብ ከተማ ኮይና ኣላ። ሰራዊት ሱዳንን ሓይልታት ቅልጡፍ ደገፍን ቅድሚ 2 ዓመት ኲናት ካብ ዝጅምሩ ንድሓር ኣብ ሱዳን ብዓሰርታት ኣሽሓት ህይወቶም ክስእኑ እንከለዉ ልዕሊ 12 ሚልዮን ሰባት ድማ ተመዛቢሎም እዮም። ኣብ ርእሰ ከተማ ትግራይ መቐለ ኣብ ልዕሊ ሓደ ውልቀ ሰብ ዘነጻጸረ መጥቃዕቲ ቦምባ ፈጺሞም ኢሉ ዝጠርጠሮም ሰባት ኣብ ትሕቲ ቀይዲ ከም ዘእተወ ፖሊስ እታ ከተማ ሓቢሩ። ብዛዕባ እቲ ኣብ ዝሓለፈ ቀዳም ዝተኻየደ መጥቃዕቲ ዝምልከት ዝተፈላለየ ርእይቶታት ክወሃብ ዝቐነየ ኮይኑ ኣብ ከባቢ መንበሪ ገዛ ብርሃነ ገብረ ገርግስ ዝተባህለ ነጣፊ ማሕበራዊ ሚድያ ከም ዝተፈጸመ ፖሊስ ገሊጹ ኣሎ። እቲ ፍጻመ ኣብ ክፍለ ከተማ ሓድነት ጥቓ ሆቴል ዶር ኣምባ ዝተኻየደ ምዃኑ እውን ኣብቲ ዝወፀ ሓበሬታ ተገሊጹ። ብቆጻጽራ እቲ ከባቢ ሰዓት 1:40 ምሸት ከም ዝተፈጸመ ዝተገልጸ ኮይኑ ኣብቲ መጥቃዕቲ ዝተፈጸመሉ እዋን ብርሃነ ኣብ ውሽጢ መንበሪ ገዝኡ ከም ዝነበረ እውን ፖሊስ ጠቒሱ ኣሎ። እቲ ቅድሚ ሕጂ ልፍዓተይ ተስፋ ከምኡውን ኣብ ቀረባ እዋን ሰብ ዝሰኣነ ሰብ ብዝብል ኣሽማት ማሕበራዊ ሚድያ ዝፍለጥ ነጣፊ ማሕበራዊ ሚድያ ኣብ ዝተፈላለያ ማዕከናት ማሕበራዊ ሚድያ ቀሪቡ ብዝህቦ ርእይቶታት ኣካታዒ ኮይኑ ዝጸንሐ ውልቀ ሰብ እዩ። ፖሊስ ነቲ ጉዳይ ኣብ ምምርማር ከም ዝርከብ ብምግላጽ ዝርዝር ሓበሬታ ካብ ምሃብ ግን ተቖጢቡ ኣሎ። ብርሃነ ፖሊስ መርመራ ኣጻይፉ ቅድሚ ምውድኡ ቃለ መሕተት እንተዘይህብ ከም ዝምረጽ ብፖሊስ ንዝተዋህቦ ሓበሬታ ተቐቢሉ መብርሂ ካብ ምሃብ ከም ዝተቖጠበ ድማ ማዕከን ዜና ቢቢሲ ገሊጹ ኣሎ። እቲ ማዕከን ካብ ምስክር ዓይኒ ዝረኸቦ ተወሳኺ ሓበሬታ ከም ዘመልክቶ ግን እቲ መጥቃዕቲ እቲ ውልቀ ሰብ ናብ ገዝኡ ምስ ኣተወ ኣብ ውሽጢ ደቃይቕ እዩ ተፈጺሙ ተባሂሉ። ብደገ ገጽ ዝተተኮሰ ሸውዓተ ጠያይት ሽጉጥ ኣብቲ ካብ ላሜራ ዝተሰርሐ ማዕጾን ኣብ ውሽጢ እቲ ገዛ ድማ ኣብ መንደቕን ኣብ ጥስትን ከም ዝረአ ተገሊጹ ኣሎ። እታ ዝተወቕዐት ክፍሊ ቅድሚ ሰለስተ ኣዋርሕ ብርሃነ ዝኣትወላን ዝወፀላን ዝነበረት ምዃና እውን እቲ ዝተረኽበ ሓበሬታ የረድእ። ኣብ ውሽጢ መሪሕነት ህወሓት ንዝተፈጥረ ምክፍፋል ስዒቡ ኣብታ ክልል ፖለቲካውን ጸጥታውን ስግኣታት ተፈጢሩ ምህላው ይግለጽ። ብጀካዚ ኣብ መንጎ እቲ ብዶክተር ደብረጽዮን ገብረ ሚካኤል ዝምራሕ ክፋል ህወሓትን መሪሕነት ኤርትራን ስቱር ዝምድናታት ይካየድ ከም ዘሎ ብሰፊሑ ክግለጽ ዝጸንሐ ኮይኑ ብርሃነ ነቲ ዝምድና ዝምልከት መርገጺኡ ዘንጸባርቕ ተደጋጋሚ ቃለ መሕተታት ከካይድ ተራእዩ። ኢትዮጵያ ምስ ኢራን ኣብ መዳይ ጸጥታ ከምኡ ድማ ኣብ መዳይ ስለያዊ ምትሕብባር ናይ ምርድዳእ ሰነድ ፈሪማ። ፖሊስ ኢትዮጵያን ኢራንን ኣብ መንጎተን ክልተ ሃገራት ኣብ መዳይ ጸጥታን ስለያን ምትሕብባር ንኽህሉ ናይ ምርድዳእ ሰነድ ፈሪሞም ዘለዉ ኮይኖም ኣብ መንጎ ክልቲአን ሃገራት ድማ ኣብ መጻኢ ኣብ መዳይ ጸጥታ ምትሕብባር ንኽህሉ ተሰማሚዐን ኣለዋ። ብመሰረት ወፂኡ ዘሎ ጸብጻብ ፌደራል ፖሊስ ኢትዮጵያ፣ እቲ ስምምዕ ኣብ ኣዲስ ኣበባ ዝተኸተመ ኮይኑ፣ ኣብ መዳይ ስግረ ዶባዊ ገበናት ምምካት፣ ስለያዊ ሓበሬታ ምክፋል፣ ከምኡ እውን ስልጠናን ምልውዋጥ ተመክሮን ዘተኮረ ምዃኑ ተገሊጹ ኣሎ። እቲ ስምምዕ ሎሚ ብላዕለዎት ኣዘዝቲ ክልቲአን ሃገራት ዝተፈረመ ኮይኑ፣ ብወገን ኢትዮጵያ ሓላፊ ፖሊስ ኢትዮጵያ ኮሚሽነር ጀነራል ደመላሽ ገብረ ሚካኤል፣ ከምኡ ድማ ብወገን ኢራን ብርጋዴር ጀነራል ኣሕመድ ራዛ ራዳንን እዩ ተፈሪሙ። ፖሊስ ፌደራል ኢትዮጵያ ኣብ ዘውፅኦ መግለጺ፣ እቲ ስምምዕ ብተወሳኺ፣ እቲ ስምምዕ ጭቡጥ ኣፈጻጽሙ ንምርግጋጽን በብእዋኑ ክትትል ዝግበረሉ ኣገባባትን ዘጠቓለለ ምዃኑ ሓቢሩ። ኣብ መንጎ ኢራንን ኢትዮጵያን ኣብ ወተሃደራዊ፣ ብፍላይ ድማ ኣብ ናይ ጸጥታ መዳይ ምትሕብባር ሳሕቲ ዝረአ ኮይኑ፣ ሕጂ ግን እዘን ክልተ ሃገራት ኣብ ጸጥታን ስለያዊ ሓበሬታ ምክፍፋልን ምትሕብባር ክገብራ እየን ናይ ምርድዳእ ሰነድ ፈሪመን ዘለዋ። ከም ዝከር ፖሊስ ኢትዮጵያ ኣብ ዝሓለፈ ወርሒ እውን ኣብ ሕቡራት ኢማራት ዓረብ ምስ ፖሊስ ናይ ዱባይ ኣብ መዳይ መርመራ ገበናት ከምኡ ድማ ገበነኛታት ኣሕሊፍካ ኣብ ምሃብ ክተሓባበሩ ተረዳዲኡ ነይሩ እዩ። ሩዋንዳ ካብ ኣሜሪካ ንዝስጎጉ ስደተኛታት ንምቕባል ምስ ምምሕዳር ፕሬዚደንት ኣሜሪካ ዶናልድ ትራምፕ ትላዘብ ከም ዘላ ኣፍሊጣ። ሚኒስትር ጉዳያት ወጻኢ እታ ኣፍሪቃዊት ሃገር ኦሊቨር ንዱሁንጊረ ብዛዕባ እቲ ጉዳይ ምስ ዋሽንግተን ኣፈናዊ ዝርርብ ከም ዘካየደ ተዛሪቡ። ዝተጠረዙ ስደተኛታት ምቕባል ንሩዋንዳ ሓድሽ ኣይኮነን ክብል እውን እቲ ሚኒስተር ገሊጹ ኣሎ። ሩዋንዳ ምስ ብሪጣንያ ዘፈረመቶ ውዕል ኣብ ዝሓለፈ ክረምቲ ኣብ ለንደን ሓድሽ መንግስቲ ሰልፊ ዕዮ ናብ ስልጣን ምስ መጸ ከም ዝበርዓነ ይዝከር። ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ኣብ ዝሓለፈ ወርሒ ነቶም ካብ ኣሜሪካ ዝስጎጉ ስደተኛታትን ወጻእተኛታትን ዝቕበላ ሃገራት ይደልዩ ምህላዎም ተዛሪቡ ነይሩ እዩ። እቲ ሩዋንዳዊ በዓል ስልጣን ንመንግስታዊ ቴሌቭዥን እቲ ሃገር ኣብ ዝሃቦ ቃል፣ እቲ ውሳነ ነቶም ኣብ መላእ ዓለም ኣብ ጸገም ዝርከቡ ስደተኛታት ካልእ ዕድል ክረኽቡ ንምግባር ዝወስድዎ ምዃኑ ይምጉት። እቲ ምስ ሰብ መዚ ኣሜሪካ ዝካየድ ዘሎ ዝርርብ ናበይ ገጹ ከም ዘምርሕ ኣብዚ እዋን እዚ ንምፍላጥ ኣጸጋሚ ምዃኑ እውን እቲ ሚኒስተር ኣመልኪቱ ኣሎ። ፕሬዚደንት ዶናልድ ትራምፕ ኣብ ዝሓለፈ ጥሪ ናብ ስልጣን ድሕሪ ምምላሱ፣ ዘይሕጋውያን ዝበሎም ስደተኛታት ብጃምላ ንምጥራዝ ካብ ቀንዲ ቀዳምነታቱ ምዃኑ ብወግዒ ኣፍሊጡ እዩ። ካብ ዝሓለፈ ለካቲት ጀሚሩ እውን ላቲን ኣሜሪካዊት ሃገረ ኤል ሳልቫዶር ነቶም ካብ ኣሜሪካ ዝስጎጉ ገበነኛታት ንምቕባል ኣብ ሓደ ጽኑዕ ሓለዋ ዝግበረሉ ፍሉጥ ቤት ማእሰርቲ ትዳጉኖም ኣላ። ገለ ካብዚኦም ዜግነት ኣሜሪካ ዘለዎም እዮም። ፕሬዚደንት እታ ሃገር ናይብ ቡኬለ ንገንዘብ ክብል ነቲ ስጉምቲ ከም ዝወሰደ እዩ ዝዝረብ ዘሎ። ፓናማን ኮስታሪካን እውን ኣሜሪካ ዝሰጎጎቶም ኤርትራውያንን ኢትዮጵያውያንን ዝርከብዎም ስደተኛታት ምቕባለን ይፍለጥ። ኣብ ዝሓለፈ ሰሙን ሓደ ሽሙ ዘይተጠቕሰ ሩዋንዳዊ በዓል ስልጣን ንዋሽንግቶን ታይምስ እትበሃል ማዕከን ኣብ ዝሃቦ ሓበሬታ፣ እታ ኣፍሪቃዊት ሃገር ስደተኛታት ካብ ኣሜሪካ ንምቕባል ቅርብቲ ምዃና ተዛሪቡ ነይሩ እዩ። ኣብ ወርሒ መጋቢት ሓደ ኣሜሪካ ዝሰጎጎቶ ዒራቃዊ ክትቅበል ከም ዝተገደደት እውን ይዝከር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።